كمي كأنكم زخبركم تعزبتي أبز حلفة سمون نايس زرق حقا زيتاتات حداث إيرتريا الحديثة إيرتريا حداثن إيرتريا بروفايلن أتو كيرات تدال مدب دهساس حتمت حزنا لكم قريبنا لنا فلما غازيتاتات وشته هاجر كلان زوباتاتن وزوباتاتن كمودما اب وصا هاجر نستبعله صنبل زخري معلت نصنت اب غصاتن كابزس فرقو كنقدم لكم مسمرنا درعنا سئلاو مغلصي صنبل نصنت إيرترا 24 غنبت 2025 اسمرا ريبورتاج صنبل مبل 34 عمت نصنت اب زوبا سميناوي قيح بحري اب زوبا سميناوي قيح بحري اب كلن نوسان زوباتات من محدرات كبابن عدتاتن بالعل تساتفو حزبي اخل مدلوات كبرلو صنحه مدبات ناصنت كاب 10 جنبوت بوددرات ناصنت ابيات تمرت جمره مدب سيمينارات طريتا كبابي بعينتو فلي زخنه 250 تمهارو زساتفه مستمقر صقاتات قلعو سبورتاو وددرات ባህላዊ ምርኢት ኣብ ጎደናታት ኮማውዳሳትን ካልእ ንጥፈታትን ዘጠቃለለ መሰናድኦታት ክሳብ 24 ግንቦትዩ ተሰላሲሉ ከም ዝሰረቱ ሓበራዊ ህይወት ዝዓንዱ ኤርትራዊ ምንነት መስመርና ድርዕና ብዝብል ቴማ ዝደመቀ መበል 34 ዓመት በዓል ናጽነት ኣብ ዞባ ማእከል ብ7 ግንቦትዩ ብወግዒ ጀሚሩ እቲ ብምርኢት ኣብያተ ትምህርቲ ዝጀመረ ጽንብል ኣብያተ ትምህርቲ ኪንዮ ኣካዳሚያዊ ትምህርቲ ኣብ ምስራጽ ክብርታትን ምዕቃብ ሃገራውነትን ዕዙዝ ተራ ከም ዘለዎ ዘጉልሕዩ ጽንብል ከማውዳሳት ኣብ ጎዳይፍን ቀሓውታን ከማዊ ምምሕዳር ከባቢ ማይ ዓይኒ ጎዳይፍ ንመበል 34 ዓመት መዓልቲ ናጽነት ብ23 ግንቦት ብዝተፈላለዩ ስነ-ጥበባዊ መደባት ተሰንዩ ብድሙቕ ኣገባብ ጸንቢሉ እቲ ብነበርቲ ከባቢ ኣዴታት ኣቦታትን ተማሃሮን ዝወቀበ መደብ ክብርን ርዝነትን ናጽነት ዘጉልሕ ነይሩ ጽንብል ከማውዳሳት ኣብ ቲራቮሎ ሰንበልን ኣገልግሎት ቤት ማሰርትን ጽንብል ከማውዳሳት ንኡስ ዞባ ኣባሻወል ሪፖርታጅ ጽንብል ናጽነት ዞባ ደቡባዊ ቀይሕ ባሕሪ ኣብ ዓምዲ ጥዕና ናይ ጋዜጣ ሓዳስ ኤርትራ ጥዕና ዘለዎ ኣመጋግባ ተዳሲሱ ዝተመጣጠነ ምግቢ ማለት ባላንስ ዳይት ኩሉ ዓይነት ማዕዛዊ ትሕዝቶ ዘለዎ ምግቢዩ ቫይታሚን ካርቦሃይድሬትስ ፕሮቲን ማዕድን ከምኡን ጥዕና ዘለዎ ስብሒ ካብ ምግቢ ክንረኽቦም እንኽእል ማዕዛዊ ትሕዝቶዮም ጥዕና ዘለዎ ኣመጋግባ ማለት ድማ ኣመጋግባና ኣብዞም ኩሎም ማዕዛዊ ትሕዝቶ ዘድሃበ ምዃን ማለት እዩ መብዛሕትና ዝተመጣጠነ ምግቢ ልዑል ዋጋ ዝሓትት ከም ካብ ስጋ ዓሳ ጸባ ወዘተ ጥራይ ንረኽቦ ጌርና ንወስዶ ኢና ኩሉ እቲ መዓልታዊ ንወስዶ ምግቢ ማዕዛዊ ትሕዝቶ ኣለዎ ኣብቲ ንዘውትሮ ኣገባብ ኣመጋግባ ግና ንኣካላትና ዝህቦ ማዕዛዊ ትሕዝቶ ክፈላለ ይኽእል ኣብ ክንዲ ሓደ ዓይነት ምግቢ ጥራይ ንምምጋብ ጥረታት ኣሕምልቲ ፍረታትን ስጋን ብምዝናቕ ኣመጋግባና ዝተመጣጠነ ክንገብሮ ንኽእል ዝተመጣጠነ ኣመጋግባ ኣካላትና ብግቡእ ንኽዓይድ ዘድልዮ ማዕዛዊ ትሕዝቶ ከም ዝረክብ ይገብር ኣካላትና ዘድልዮ ማዕዛ ክረክብ መዓልታውን ረኽቦ ካሎሪ ካብዞም ስዕቡ ዓይነት ምግቢ ዝመፀ ክኸውን ኣለዎ ጥዕና ብዘለዎ መጋግባ ክትግደስ እንተጀሚርካ ፈለማ ከተስተፍለሉ ዝግባእካ መሰረታዊ ረቑሒ ማዕዛዊ ትሕዝቶን ዝህልዎ ካሎሪን እዩ ምክንያቱ ኣካላትና ብግቡእ ክነጥፍ ኩሉ ዓይነት ማዕዛ ስለ ዘድልዮ ጻዕቂ ማዕዛዊ ትሕዝቶ ኣብ ሓደ ምግቢ ዘሎ ማዕዛ ብመንፅር ዝህቦ ካሎሪ ዝልካዕ ኩሎም ምግብታት ካሎሪ ኣለዎም ኩሎም ምግብታት ግና ጻዕቂ ማዕዛዊ ትሕዝቶ የብሎምን ፋርማጆና ኣብነት እንተወሲድና ልዑል ካሎሪ ክህልዎን ከሎ ቫይታሚን ማዕድን ፕሮቲንን ጽሕግን ግና ይጎድለዩ ብጫ ክፋል ናይ እንቋቑሖ ካብቲ ጻዕዳ ክፋሉ ልዑል ካሎሪ ኣለዎ ትሕዝቶ ፕሮቲንን ስብሕን እውን ብኡ መጠን ይፈላለ ማለት እዩ ብተወሳኺ ገለ ምግብታት ንኣብነት ኣሕምልትን ፍረታትን ጻዕቂ ማዕዛ ዘለዎም እኳ እንተኾኑ ትሕዝቶ ካሎሪኦም ግና ዝወሓደ ክኸውን ይኽእል እዩ ሓያሎ ከም ርግኦ ብጫ ናይ እንቋቑሖ ኣቮካዶን ዓሳን ልዑል ካሎሪ ዘለዎም ምግብታት ልዑል ካሎሪ ስለ ዘለዎም ንጥዕናኻ ጎዳእትዮም ማለት ኣይኮነን ተጠቂሱ ኣብ ዓምዲ ባህልን ስነ ጥበብን ብስነ ጥበብ ዝደመቐ ቅንያት ዝብል ትሕዝቶ ቀሪቡ ካብታ ቆልዑ ኣብ ጎደናታት ካርታን ባንዴራን ኤርትራ ሲኢሎም ንዝሓለፈ ዘርእሉ ምርኢት ጎደና ክሳዕቲ ወግዓዊ ጽንብል ናጽነት ኣብ ስታዲየም ኣስመራ ስነ ጥበብ ማእከል ኩሉ መደባትና ኮይኑ ይቐንዩ ጽንብል በዓል ናጽነት ኣርሓ ውራያትና እዩ ኩሉ ዝተኸፍለ ስለ ዝኾነ ስነ ጥበብ
ነቲ ድግስ ብልዑል ጥበብን ኣቀራርባን ስለ ዝገልጾ ብሓባር ንዝምር ንልሀ ንገጥም ንምገብ ኩሉ ኣካል ባህልን ስነ ጥበብን ስነ ጥበብ ምርኡይ ደኣ ኮይኑ እምበር ንገዛእ ርእሱ ኣካል ባህሊ እዩ ማዕረ ባህሊ ተሰሪዑ ግን ዝጽዋዕ ባህልን ስነ ጥበብን ንብል ኣብቲ ናይ እንግሊዝኛ እውን culture and arts ክበሃል ንሪኦ ኢና ስነ ጥበብ መግለፂ ባህሊ እዩ ሃገራዊ ጽምብላትና ኣካል ሃገራዊ ባህልና መኸተዩ ባህልና ስነ ጥበብ ድማ ስነ ጥበብ መኸተ ብስነ ጥበብ ዝውከል ምዕሩግ ጽምብላት ናጽነት ከም ባህሊ ካብ ዝሰርጥ 34 ዓመቱ ከብዕል ቀኒዩ ኣብዘን ዝሓለፈ ዓመታዊ ኣብ ዝተኻየደ በዓላት እቲ መሪሕ ሓሳብ ንስነ ጥበባዊ ፍርያት ሃገራዊ ጭርሖ እዩ ዝበዝሑ ስነ ጥበበኛታት ኣቐዲሞም ጭርሖ በዓል ናጽነት ይሓትሞ ትሕዝቶ መደባቶም ብኡ ይቓንይዎ ነታ ጭርሖ ቀልጢፎም እንተዘይረኺቦማ ኣብ ዓበይቲ ሃገራዊ ክብርታት ህልው ኩነታት ትርጉምን መትከላትን ናጽነት ወዘተ ማእከል ገይሮም ይሰርሑ ኣብ 1991 ጭርሖ በዓል ናጽነት ፀሓይና መሊኣ በሪቓ ከም ዝነበረ ንዝክር ንኸውን ምስ ምልኣት ፀሓይ ሃገራዊ ናጽነት ተኣሳሲሩ ዝወፀ እዩ ኣብቲ መድረኽቲ ዝተቐንጠጠ ጸላምን ዝበርቐት ፀሓይን ኢና ርኢና ቃልሲ 30 ዓመት ብምልኣት ብራቕ ፀሓይ ኣብ ወሳኒ ምዕራፍ በጽሐ ካብኡ ዝቐጸለ ዓመታዊ ምስ ዳግመ ህንፃ ሃገር ልምዓትን መኸተን ንጹር ረኣይን ቁኑዕ መስመርን ዝተሓሓዝ ጭርሖታት ስዒቡ ስነ ጥበብ ብኩሉ መልክዓቱ ኣብቲ ሃገራዊ ዛዕባ ከተኩር ኣብ ቅንያት ናጽነት ጥራይ ኣይኮነን ዝተፈላለየ ሃገራዊ መደባት በዓላትን ዝኽርታትን እቲ ዓብላሊ ዛዕባ ስነ ጥበብ እዩ ግን ስነ ጥበብ ነቲ ሕሉፍ ህልው መጻኢ መድረኻት ኣጸብቕን ጥምርን ኣቢሉ ስለ ዘቕርቦ ነቲ ዝተሓላለኸ መድረኽ ብቐሊልን ተዘካርን ቋንቋ ስእሊ ሓሳብ ቀሪቡ ብዙሓት ዝቐርብዎ መኣዲ ይፈጥረሉ ኣብቲ መኣዲ ዝተፈላለየ ሕብሪ ተመክሮ ዝምባለ ዕድመ ጾታ ዘሎና ሰባት ተቐሪብና ክነስና ብሓባር ነስተማቕሮ እቲ ብሓባር ዝተማቐር ድማ ናይ ሓባር ኮይኑ ይነብርን ይስተጋገርን ስለዚዩ ዝኾነ ስነ ጥበባዊ ዕዮ ነባርነት ዝህቦ ርቀት ዘድልዮ ወይ ዝሓትት ነባርን ተዘካርን ንኽኸውን ድማ ልዑል ብቕዓት ኣቀራርባ ይሓትት ይርከቦ ኣብ ዓምዲ ሸባብ ብቕዓትና በርክቶን ተምሃሮ ኮሌጃት ዘድምቐ ውዕውዕ ፌስቲቫል ኣብ ትሕቲ ዝብል ሃገራውን ሕብረተሰባውን ክብርታት ብግቡእ ምግንዛብን ምልባስን ንመንነትካ ንህላውኻን ኣበርክቶኻን ኣብ ውሽጢ ሕብረተሰብ ሙሉእ ትርጉም ዝህቦ እዩ ሃገራውን ከምውን ረብሓታት ቀዳምነት ምሃብ ብልዑል ዲሲፕሊን ምምራሕ ሓያል ባህሊ ስራሕ ምውናን ብሓድሕዳዊ ምክብባር ምጓዓዝ ሓላፍነትካ ግቡእካን መሰልካን ብግቡእ ምርዳእ ልዕሊ ኩሉ ከዓ ሓበራውን ውልቃውን ዕቤት ብጻዕርን ስራሕን ጥራይ ዝረጋገጽ ምዃኑ ወዘተ ምርዳእን ምግንዛብን ኣገዳሲ እዩ ብሕልፊ ተምሃሮ ኮሌጃት ከም ቀለስቲ ማሕበረ ቁጠባዊ ባህላዊ ፖለቲካውን ቴክኖሎጂያውን ምዕባለ ኣበርክቶኦም ኣብ ሕብረተሰብ ክዕዝዙ ሓላፍነቶም ምዃኑ ብግቡእ ክግንዘቡ የድሊ ሃገር ብፍልጠትን ጻዕርን ምጽማምን ዜጋታት ጥራይ ትነጽን ትምዕብልን ምዃና ካብ ታሪክ ህዝብታት ዓለም ክመሃሩን ክዝክሩን ኣድላይ እዩ ታሪኻዊ ድሕረ ባይታናን ኣመጻጽኣና ከም ህዝብን ሃገርን እውን ነዚ ዘረጋግጽ እዩ ሃማትአ ዞባ ሳዋን ትካላት ላዕለዋይ ትምህርትን ካብዚ ኣመለኻኽታዚ ብምብጋስ ዓመት መጸ ከም ኣካል ናይ መደባቱ ምስ ኮሌጃት ብምውሃድ ብደረጃ ኮሌጅን ኩለን ኮሌጃት ዝሳተፍኦ ጥሙር ፌስቲቫልን ከካይድ ጽኒሑሎ እዚ ምስ መበል 34 በዓል ናጽነት ተዛሚዱ ሞያና ንሕብረተሰብና ኣብ ትሕቲ ዝብል ቴማ ካብ 15 ክሳብ 18 ግንቦት ኣብ ኮሌጅ ማይ ነፍሒ ብልዑል ወንን ሃገራዊ መንፈስን ዝተሰላሰለ መበል 12 ፌስቲቫል ተምሃሮ ኮሌጃት እምበር መቐጸልታ ናይዚ ክግለጥ ዝጸንሐ እዩ ኣብቲ ፌስቲቫል ዝተጸባረቐ ናይ ተወዳዳርነት መንፈስን ፈጠራውን ጥበባውን ምርኢታትን ብቕዓትን ኣበርክቶን ተምሃሮ ኮሌጃት ዘድመቐ ነይሩ ተምሃሮ ኮሌጃት ዝቐሰምዎ ሞያን ፍልጠትን ንረብሓ ሃገርን ሕብረተሰብን ከውዕልዎ ሓላፍነቶም ምዃኑ ብዘዘኻኽርን ዝድርኽን መንፈስ ድማ እዩ ተኻይዱ ኣብ ጋዜጣ ኤርትራ ሓዲሳ ንእንታይነትን ኣገዳስነትን ውዕል ስራሕ ዝምልከት ሰፊሕ ትሕዝቶ ቀሪቡሎ ኣብ ዓምዲ መልሓቐል ኣዳብ ወኣልፍኑን በብእዋኑ ብቋንቋ ዓረብ ኣብ ኤርትራ ዝወፀ ጋዜጣታት ተዳሲሰን እዚ ኣብቲ ብጋዜጣ ኤርትራ ሓዲሳ ዝተወደበ ዓውደ መጽናዕቲ ብመምህር ዩሱፍ እድሪስ ኣሜር ኣባል ምርምርን ስነዳን ኣብ ህዝባዊ ግንባር ንዴሞክራሲን ፍትሕን ዝቐረበ ጽሑፍ ነይሩ
ኣብ ስነ ስርዓት ቀብሪ እተነበ ሓፂር ታሪክ ህይወት ገዲም ተገዳላይ ሚኒስተር ዞባዊ ምምሕዳር ብጻይ ወልደንክኤል ኣብርሃ ይጸንሐና። ስእላዊ መግለጺ ስነ ስርዓት ቀብሪ ገዲም ሓርበኛ ተገዳላይ ወልደንክኤል ኣብርሃ። ስእላዊ መግለጺ ካብ ሰነዳት ስውእ ሓርበኛ ተገዳላይ ሚኒስተር ወልደንክኤል ኣብርሃ። ኣብ ዓምዲ ጸጋታት ባሕሪ ጥቕሚ ብፈሳሲ ዝሰርሕ ማለት ሃይድሮሊክ ሓይሊ ኣብ ምግፋፍ ዓሳ ዝብል ኣርእስቲ ሰፊሩ። ብፈሳሲ ዝሰርሕ ሓይሊ ኣብ ምግፋፍ ዓሳ ንጥቀመሉ ብዙሕ ጸብለልታ ካብ ኤሌክትሪካዊ ሓይሊ፣ ሜካኒካዊ ሓይልን ኤሌክትሮሜካኒካዊ ሓይልን ስለ ዘለዎ እዩ። ምኽንያቱ ድልዱል ኣብ ግዜ ስራሕ ቀልጢፉ ዘይበላሾ ኣብ ብዙሕ ስራሓት ከተዓጻጽፈካ ዝኽእል ስርዓት እዩ። ከምኡውን እንተ ተበላሽዩ ኣብ ምጽጋን ሓፂር ግዜ ይወስድ። ተወሳኺ ንገፈፍቲ ዓሳ ኣብ ምጉዳል ብዙሕ ሃልክን ብኽነት ግዜን ዓብ ኣበርክቶ ኣለዎ። ብፈሳሲ ዝሰርሕ ሓይሊ ኣብ ዝተፈላለየ ኣገባብ መግፈፊ፣ መኽበር፣ መጅዓፍ፣ ነዊሕ መቓጥን ማለት ሎንግ ላይን፣ ዝተፈላለዩ ጠምጠምትን ኣልዓልትን ማሽን ጥቕምታት ኣለዎ። ነዘን ኩለን ኣገባብ መግፈፊ ዓሳ እተዘውትር ሓንቲ ዓባይ ናይ ሃይድሮሊክ ጨንጓዒት ሞተር ምስ ቀንዲ ሞተር ናይ ጃልባ ብቁልፊ ዝተኣስረት። እዘን ኣገባባት ኣጋፋ ዓሳ በኣ ይዝወር። ዝኾነ ተወሳኺ ሞተር እውን ኣየድልየን እዩ። ናይ ሃይድሮሊክ ዘይቲ ናይ ምጭባጥ ተኽእሉ ውሕድ ስለ ዝኾነ ናብ ኩለን ናውቲ መግፈፊ ዓሳ ብግቡእ ይበጽሕ። ኣብ ኩሉ እናዞረ ግቡእ ስራሕ ይፍጸም። ኩለን ናውቲ መግፈፊ ዓሳን ነናተን መቆጻጸሪ ማርሻን ዝተፈላለየ ጥቕምን ኣገባብ ኣጋፋ ዓሳን ኣለወን። ኣብ ዓምዲ ዳየሪ እምባ ሓላል ኣስመራ ብምሸት ዝብሉ ዛዕባታት ዳየሪ ሰፊሮም ንረክብ። ነታ ኣስመራ ብምሸት እትብል ገለ ክፋላ ወስ ከነብለልኩም። እቲ ብጻዕቂ ስራሕን ኣኼባታትን ተወጢሩ ዝወዓለ ኣካላተይ ኣእምሮይን ከም ቆልዓ ኣብ ዓራት እንቅላዕላ እናበልኩ ክዕርፍ እናተራእየኒ ካብ ስራሕ ወጻኩ። እንተኾነ ካብ ዓቐን ንላዕሊ እንተደኺመ ክድቅስ ከም ዘይክእል ካብ ሕሉፍ ተመክሮይ ተገንዚበ። ስለዚ እንታይ ተገበርኩ ከም ዝሕሸኒ እናሓሰብኩ ከለኹ ሓደ መሳርሕተይ ዝሃበኒ ሓሳብ ዘኪረ ከተግብሮ ድማ ወሰንኩ። ብእግረይ ክጓዓዝ ቴኬዎክ ይብልዎ እንግሊዛውያን። ወላ እኳ ጠሜን ተነበርኩ ናይ ምብላዕ ሸውሃተይ ተደኺሙ ስለ ዝነበረ እንተ ዝሓለኒ ብማለት ጀላተ ክዕድግ ናብ ገዛ ባንዳ በልኩ። ኢታልያኖ ኣቴ እተን ዝፈትወን ቾኮላታን ቫኒልያን ኣብ ኮኖ ዓዲገ ጉዕዞ እግሪ ፈለምኩ። ኣስካላ ማይ ጃሕጃሕ ብህድኣት ብምውራድ ብሓወልቲ ፑሽኪን ኣቢለ ናብ ጎደና ሓርነት ተጸንበርኩ። ካብ ሰስርሖም ዝተፈደሱ ሰራሕተኛታት ብዝተፈላለየ ማዕዝናት ወረር ክብሉ ዝተዓዘበ እምሮይ ናይ ዕረፍቲ ግዜ እዩ ማለት እዩ ብምባል ንዕለቱ ክፈታታሕ ተሰማዕኒ። ኣብ ዓምዲ ደልኣባብ ብተኸታታሊ ን18 ክፋላት ዝቐረበት ታሪኻዊት ዛንታ ምን ሰኣል ዓሰር ሖል ፈጅኤት ሓትዶል ዛዛሚ ክፋላ ሒዛ ትጸንሐና። ኣብ ዓምዲ ምን ስጅል ለናይ ደንጎባ ወራር ብዝብል ብተኸታታሊ ክትቀርብ ዝጸንሐት ተኸታታሊ ዛንታ ገድሊ ተዛዚማላ። ኣብ ዓምዲ ሸባብ ምስ ዳይሬክተር ቤት ትምህርቲ ሰላም ኣፍ ዓበት መምህር ስዒዳ ዓፋ ናይ ዝተኻየደ ቃለ መሕተት ካልኣይን ናይ መወዳእታን ትሕዝቶ ቀሪቡ። ኣብ ዓምዲ ምህሮ ወተር ቤት 3 ባእታታት ንዓወት ውፅኢት ምምሃርን ምስትምሃርን ጥቕምታትን ምንጭን ኦሜጋ 3 ሙሉእ መግለሲ ስነ ህይወታዊ ኣቃውማ ጣንጡ ሕማቕ ዝገብር ጽቡቕ ክጽበ ከም ዘይግባእ ዘነጽር ትሕዝቶታት ይርከብዎም። ኣብ ዓምዲ ዴቨሎፕመንት ኣብ ኤርትራ ኣብ ህዝባዊ ጥዕና ዝተጨበጡ ዓወታት ዝድስስ ጽሑፍ ቀዳማይ ክፋሉ ንረክብ። ኣብ ዓምዲ ስፖትላይት ኣበርክቶ መንእስያት ኣብ ጽላት ሕርሻ ተዳሲሱ። ኣብ ዓምዲ ካልቸር ኤንድ ኣርትስ ንስነ ስርዓት መርዓ ብሄረሰባዊ ዝምልከት ሰፊሕ ትሕዝቶ ቀሪቡሎ። ኣብ ዓምዲ ስፖትላይት ደቂ ኣንስትዮ ኤርትራ ዓንዲ ሕቆ ናጽነትን ህንጸት ሃገርን ዘርእስቱ ጽሑፍ ይጸንሐና። ኣብ ዓምዲ Q&A ጽምብል ናጽነት ኤርትራ ነጸብራቕ ጥምረትን ሓድነትን ምዃኑ ተሳተፍቲ ጽምብል ኣነጺሮም። ኣብ ዓምዲ ቁጠባን ዋኒነን ቁጠባዊ እገዳ ከም ሓለንጊ ዝብል ዛዕባ ቀሪቡ። ኣብዚ እዋን እገዳ ዘበኑ ዝሃቦ ፋሽን ኮይኑሎ መራኸቢ ብዙሃን ንጽልዋ ኣገዳታት ኣሜሪካ ኣብ ልዕሊ ሩስያ፣ ኢራን ወይ ቬኔዙዌላ ዝትንትን ስሩዕ ክበሃል ዝኽእል መደባት ይቐርባ።
ኩባንያታት ዘካይድኦ ዋኒናውን ጥፈታት ምስ ዘሎ እገዳታት ዝቃዶ ወይ ዘይጥሕስ ምዃኑ ንምርግጋጽ ክኢላታት ሕግን ኣተዓራቕትን ኮምፕላያንስ ኦፊሰርስ ብምቁጻር የረጋግጽ። ዝተኣገዳ ሃገራት ንዝተገብረለን እገዳ ዘፍሽላሉ ብልሓታዊ መገድታት ሃሰው ይብላን ኣብ ዝረኸባሉ ድማ ብንያት ይዛረባ። ቅድሚ 20 ኣምር ናይ እገዳ እንታይ ምዃኑ ዝኾነ ተራሰብ ክገልጾ ይጽገም ነይሩ። ሎሚ ግን መብዛሕትኡ ሰብ እገዳ ከመይ ከም ዝሰርሕ መሰረታዊ መረዳእታ ኣለዎ። እገዳታት ሓንቲ ሃገር ባህርያታ ካብ ጉጉይ ናብ ቅኑዕ ንኽትቅየር ተባሂሉ ኣብ ልዕሊኣ ቁጠባዊ ፋይናንሳውን ማሕበራውን ቃንዛ ንምፍጣር ዘስገድድ ውሳነ ምዃኑ ይርድኡ። ሕቡራት መንግስታት ኣሜሪካ ዓለማዊ ጽልዋ ዘለዋ ሃገር እያ። ኣብዘን ዝሓለፋ 2 ዕቁዳት ዝወሰነቶ ብዙሕ እገዳ ብኤውሮጳዊ ሕብረት ሕቡራት ሃገራትን ካናዳን ብድምር ካብ ዝተወሰነ ንላዕሊ እዩ። በዚ እዋን ኣሜሪካ ኣስታት 70 ናይ እገዳታት ፕሮግራማት ኣለዋ። ብተናጸል ምስ ዝረአ ድማ እቲ ኣብ ውልቀ ሰባት ኩባንያታትን ቁጠባዊ ጽላታትን ኣነጻጺራ ዘሕለፈቶ ብዙሕ እገዳታት ልዕሊ 9,000 ይበጽሕ። ብመንጽር ዝጸልወን ሃገራት ምስ ዝረአ እንተስ ኣብ ልዕሊ ውልቀ ሰብ ኩባንያ ወይ እውን ቁጠባዊ ጽላት ዝተወሰነ ይኹን ዳርጋ ንኹሉን ሃገራት ዝጸልዩ። ገለ ካብቲ ብእገዳ ዝውሰን መቕጻዕቲ ኣብ ዘይመንግስታውያን ኣካላት ንኣብነት ናይ ሃይማኖት ኣሸበርቲ ጉጅለታት ናይ ሓሽሽ ጉጅለታትን ኣበጋዛት ውግእን ዘተኮረ እዩ። ገሊኡ ካብቲ ፕሮግራማት ድማ ንሃገር ከም ሃገር ዝምልከት እዩ። ኣብ ልዕሊ ቬኔዙዌላ፣ ኩባ ወይ ሰሜን ኮርያ ከም ዝተገብረ ኢራንን ሩስያን ድማ እተን ኣዝየን ዕላማ ዝግበራ ሃገራት ኮይነን ብኣሽሓት ዝቁጸር ናይ እገዳ ውሳነታት ዝተገብረለን እየን። ኣብ ዓንዲ ሓሳባት መበል 50 ክፋል ሕብረተሰብ ካበይ ናበይ ብኸመይ ዴሞክራሲ ኣብ ስልጣን ዝመጽእ ስርዓት ብምርጫ ይመጽእ ብምርጫ ይእለዩ ዝብል ብምርጫ ዝመጽእ ስርዓት ግን ማሕበራዊ ፍትሒ ከረጋግጽ ኣለዎ አይብልን እዩ። ኣብ ብዙሓት ሃገራት ኦኢሲዲ ኣብ ስልጣን ዝመጹ መራሕትን ሰልፍታትን ኣብ ግዜ ምርጫ ብቁጠባዊ ደገፍ ሃብታማት ማለት ደቂ ተባዕትዮዮም ዝስዕሩ ረብሓ ናይቶም ኣብ ስልጣን ዘምጽዎም ምሕላው ድማ ውሕስነቶም ንመጻኢ ምርጫ እዩ። መብዛሕትአን ሃገራት ኦኢሲዲ ንልዕሊ 100 ዓመት ምርጫ ዘካይዳን ዴሞክራሲያዊ ስርዓት ኣለና ዝብላን ሃገራት እየን። ንልዕሊ 100 ዓመት ብዛዕባ ማዕርነት ደቂ ኣንስትዮን ምዕሩይ ዝርግሐ ኣታዊታትን ማልን ዓንገረር ኢለን ንኻልኦት እውን ሰቢኸን ገና ግን ንባዕለን ማሕበራዊ ፍትሒ ኣብ ቅቡል ደረጃ ኣይብጽሕኦን። ማዕርነት ደቂ ኣንስትዮን ማሕበራዊ ፍትሕን ጉዳይ ሰብኣዊ መሰላት እዩ። ካብዚ ትዕዝብቲ ዝግን ሰብኣዊ መሰላት ብዴሞክራሲያዊ ምርጫ ዝረጋገጽ ኣይመስልን። እቲ ዝሓሸ ኣማራጺ ማዕርነት ደቂ ኣንስትዮን መባእታዊ ሰብኣዊ መሰላትን ንኣብነት ቀረብ ማይ፣ መግቢ፣ መጽለሊ፣ ሓለዋ ጥዕና፣ ጸጥታን ሰላምን፣ ትምህርቲ፣ ጽዓት ወዘተ ፖለቲካዊ ምርጫ ሰልፍታትን መራሕትን ዘይኮነስ ከም ክትንከ ዘይክእል ክብሪ መሓዝ እዩ። ሃገራት ከዓ ኣዝዩ ኣገዳሲ ዝብልኦ መሰላት ኣብ ዋጋ ዕዳግአን ዘይኣቱ ክብሪ ክገብርኦ መሰልን ኣኽኣሎን ኣለወን። መንግስታት ልዑል ወጻኢ ዘለዎ ብዙሕ ንጥፈታት እየን ዘካይዳ። መንግስታት ወጻኢታተን ንምሽፋን 2 ቀንዲ ምንጪ ኣታዊ ኣለወን። ቀዳማይን ቀንድን ግብርን ቀረፅን ኮይኑ ካልኣይ ድማ ካብ ውሽጥን ደገን ልቕሓን ደገፍን እዩ። ኣብ መንጎ ጠቕላላ ኣታውን ጠቕላላ ወጻእን መንግስቲ ዘሎ ፍልልይ ፋይናንሳዊ ሚዛን ወይ ፊስካል ባላንስ ይበሃል። ኣብ ሓደ ውህብ ዓመት ናይ መንግስታዊ ኣታዊ ካብቲ ወጻኢ ክበዝሕ እንከሎ ዝያዳ ወይ ሰርፕላስ ይበሃል። ወጻኢ መንግስቲ ልዕሊ ኣታዊ ክኸውን እንከሎ ከዓ ሕጽረት ወይ ዴፊሲት ይበሃል። መንግስቲ ዓመት ኣተወ ዓመት ወጸ ሕጽረት ዘርኢ እንተኾይኑ ዕዳ ሃገር ብምዕባይ ብኡ መጠን ድማ መንግስቲ ወይ ሃገር እትኸፍሎ መጠን ወለድ ይዓቢ። ኣብ ዓምዲ ሸባብ ንኡስ ዓምዲ ሓሳባት እቲ ዘጥፋእናዮ ጸላኢ ጥራይ ድዩ ጸላኢና ነይሩ ዝብል ርእሲ ሓሳብ ቀሪቡ። ጥዑይ ዝበሃል ሰብ ወትሩ ዝያዳ ንኽርህቦ ይሰርሕ ካብ ሎሚ ጽባሕ ንኽትሕሸሉ። እቲ ብህይወት ምንባርካ ትርጉም እትረኽበሉ ቀንዲ መገዲ እውን ዕቤት እዩ። ለውጢ ካብ ዝኸፍአ ናብ ዝሓሸ ካብ ዝሓሸ ድማ ናብ ዝበለጸ ኣብዚ ዓለም ከምኡ ንኽንገብር ዝሕግዙኻ ጸጋታት ማእልያ ይብሎመን። ብኣንጻሩ ካብ ዘለኻዮ ንኸይትምዕብል ጥራይ ዘይኮነ ንድሕሪት ንኽትጉተት ዝደፍኡኻ መሰናኽላትን ተጻብኦታትን ድማ ማዕረቶም ጸጋታት ብዙሓት እዮም። እዚዩ ድማ ኣብዛ ምድሪ ዕውት ኮንካ ንኽትወፅእ ከቢድን ዝተሓላለኸን ዝገብሮ። ልክዕ 60 ዓመታት ንድሕሪት ንመለስ ልዕሊ ፍርቂ ዘመን ኣብቲ ግዜቲ ገለ ብኣጻብዕ ዝቑጸሩ ደቂ ሃገር ናጽነት ንኸምጽኡ ኢሎም በረኻ ወፊሮም ብውሕድ ቁጽሪ እሞ ከዓ ክንዲ እምባ ዝኸውን ዕላማ ንምውቃዕ
برقت بقمر انتريخايو عشنة انبر قم نجار زنبر علامة يمثلن مخنياتو اترأي أمنا عبي اتعاقم دما محر دقيقو نتعاقمي مليسو زرقو ماليا زيبلو مسنخلاتون نيروو كمو سلازوخنا دما كمتي أب 1991 علم إيرترا نات أوتيا زبل حبريتا زهبت ب 1961 كا إيرترا نات نتانا مركب قال سجميرا لا إلا دو تقون كمي بلا مو مخنياتو معرخ ندو قمت زوهابو عبخست الدونيرو يخون نات كتبهج حرنت كتمنى نجزار إسخا كتمثل كدلي أب جزار إسخا كتمركز كتهنته أزيو مكور حلميو جناخا معريو أزيو خبير واجاز حتت علامايو انتو خنا اتعلاما ناي كلو اتبهج دما ناي كلو سلازنبرا كل ود هاجر انت بأكل انت بمنفس وفيرلو كلو دما كلو انتنا أوفيو اتعلاما محر كاب مجزافو التلعلى واقوين بزار زينو مخفال هيوتات حتيتو مقدال أكلات تقليبو مخلاف ماليا زيبلو عدلات أسعبو إذ خلو نحرنت أب عمدي زعبالومي إتيوبيا هاجرنتن هاجراونتن أب مسكلاو مجدي بزبل إتيوبيا أب قرن أفريقيا بجيوبوليتيكاون استراتيجياون أقداسنتا ببزح هزبان تلوان أقداسيت هاجر مخنا زاد أراتر يكونن زاجيت إتيوبيا كاب هات مناليك جميرو بمبل حمشاي منغستي تمحدر لا يخون امبر بفلاي أب تحت منغستنات سلفي بلتقنا دحر مودقا أب تاريخات رأيو كاب زي فلت هوكتن حنفشفشن تشميمات ركب بزرما زيغتات إتيوبيا لولاونتهم هاجروم كيفرسن حدنتهم كيزرقن أب كبيت شغلوت يركبو أبز أوانزي أبي خبابيتات إتيوبيا بحدا وجن نسلام زتوع دمت هزبي كقالحن كلو بتخالقا انكم مفتحي ناي تفطيرو زلو شجر غونت او سغمت مخانو امينوم اب برتاو قالسي استصمدو وغنات هلو حزب تግራይ ድሕርቲ ኣብ 2022 ዝተኻየደ ከቢድ ኩናት ኢትዮጵያውነቱ ሓዲግ መዲግ ብምትራፉ ኣካል ኢትዮጵያ ብምዃንዲዩ ወይ ብኻልእ መገዲ ሰላምን ውሕስነትን ጸጥታን ንምርካብ ሃረር ይብላሎ ኣብ ኩሉ ምሓራ ህዝቢ ብመንግስቱ ስለዘይተኣማመነ ሰብኣዊ መሰላቱን ሃገራዊ ክብሩን ንምሓስ ብኣፈሙዝ ምዝራብ ከም እንኮ ኣማራፂ ወሲድዎሎ እታ ማርሳ ሰልፊ ብልጽግና እትበሃል ክሊ ኦሮሚያ ከተረፈት ካብ ድምፂ ብረታት ኣዕረፈትን መንግስቲ ብልጽግና ኸኣ ኣብ ከባቢ ርእሰ ከተማ ማለት ኣዲስ ኣበባ ጥራይ ተሓፂሩ ንዘቤታዊ ሽግራት ኢትዮጵያ ጓና መሲሉ ብስም ሕገ መንግስቲ እናዘመረ ነቲ ዘሎ ሽግራት ኣማዕልዩ ጥራይ ክዕዘቦ ዝመረፀ ይመስል أرى بوليتيكاون تتتاون كنتات إثيوبيا نمفتح منغست بلصقنا بسلتن بقعتن قمناون زفقدلو يمثلن إثيوبياوያን بسري سنفنا منغستهم كمز عينت زيرغو هواهو كغاطمم بحقي حمق عدليو بوليتيكاون تتتاون كنتات إثيوبيا كاب زيغاتات حليفو نملا حزب أفريقيا كابون نابونكا نغربوتات إثيوبيا كتحساسبن كشقلن باريويو ብዙሓት ተዓዘብቲ ኣማሲኡ እታ ኣብ ትሕቲ 4 መንግስታት ማለት ምኒልክ ሃይለ ስላሴ ደርግ ኢህወደግ ሉላውነተን ሓድነተን ዓቂባ ዝመፀት ኢትዮጵያ እንታይ ጂኦፖለቲካዊ ቅርጽ ኮን ትሕዝ ትኸውን ዝብል ስክፍታ ኣሕዲሮም ኢትዮጵያ ዛዕባ ዝተፈላለዩ ትንታነታት ኮይናላ እዚ ሓተታ ዝኸኣ ብዓቕሙ ትዕዝብትን ትንታነን ንምክፋል ዝዓለመ እዩ ዋና መልእኽቲ ናይ ዝጽሑፍ እዚ ንኣካይዳ መንግስቲ ኢትዮጵያ ብሞጎታዊ ዓይኒ ዝርእዩ ኣብ ርእሲ እዚ ኣብ ክሊ ፖሊሲታት ዕንደራን ሽርሕታትን መንግስታት ኢትዮጵያ እንተላይ ንገንሸልነት ኤርትራ ኣብ ግምት ብምእታው ትዕዝብቲ ንምክፋል ዘንቀደ ምዃኑ ምዝኽኻር ኣይጽልአን ኣብ ዓምዲ ጥዕና ምስሓት ሚዛን ሰብነትን ጠንቅታቱን ተዳሲሱ مسحت ميزان سبنت مالت loss of balance دو أبن نبللو وي أبن نقصاقصلو أوان بقبو كن معرارين زي مخال زملكت حكمناو مقلتيو مسحت ميزان سبنت إذننا نبحنقولنا أبسدو من أختي تأقم الزهليو زقاتم إذن ملكت زي سمعيت ميزان سبنتنا تقوط أطيرو فولي نقعت كلوانا يقبر أب ميزان سبنت زخونة تأقم الزهلوانا مدنزازن دخامن زامسالة سمعيتي في التاريو دو ويون كوفيل كان كل خدمة تنقصقص زلخا سلازمسلكا مريت تزوركا زلا خوينو يسمعكا كم وطيتو أب نابرخا منقصقص كان طعنا خان صلو يفتر ناب درجة مودق بمبصح مسبرتن كالطعناو مغداتن يسعب
ስምዒት ሚዛን ሰብነትና ዝተፈላለዩ ክፍልታትን ኣካላትን ሰብነትና ብፍላይ ድማ ኣብ ዓይንና እዝንና ከምኡውን ጭዋዳታት ናይ መሓውርና ብሰድዎ መልእኽቲ እዩ ዝጽሎ ልዕሊ ኩሉ ሚዛን ሰብነትና ዝቆጻጸር ክፍሊ እዝንና እዩ እዚ ቬስቲቡላር ሲስተም ተባሂሉ ይጽዋዕ እዚ ኣካል እዚ ብዓጽምን ፎኮስቲ ቲሹታትን ዝቆሙ ኮይኑ ኣብ ውሽጢ ክፍሊ እዝንና ይርከብ ፈሳሲ ዝሓዘ ሻምብቆታት እዩ ዘለዎ ኣብ እንቀሳቀሰሉ ወይ ርእስና ኣብ ነዝረሉ እዋን እቲ ፈሳሲ ብዝፈጥሮ ምንቅስቃስ ሓንጎልና ናበይ ኣንፈት ንኸይድ ከም ዘለና መልእኽቲ ይቕበል ክንንቀሳቀስ ከለና ቬስቲቡላር ሲስተም ንኸም ስሕበት መሬት ዝኣመሰለ ሜካኒካዊ ሓይሊ ምስ ዓይንና ዝፈጥሮ ርእየትን ጭዋዳታትና ዝፈጥሮ ምንቅስቃስን ኣዛሚዱ ሚዛን ሰብነትና ክንሕሉ ይገብር ቬስቲቡላር ሲስተም ብዝኾነ ፀገም ብዝግባእ መልእኽቲ ከወሃድ እንተዘይክእሉ ግና ሚዛን ሰብነትና ብምስሓት ሰንከልከል ክንብል ንኽእል ኣብ ዓምዲ ትንታነ ዜና ኤሎን ማስክ ካብ ዋይት ሃውስ ተፋኒው ኣብ ትሕቲ ዝብል ኤሎን ማስክ ኣብዘን ዝሓለፋ ናይ ሒደት ኣዋርሕ ስልጣኑ ኣሽሓት መንግስታውን ስራሓት ከም ዘዕፀወን ኣሜሪካ ንዝተፈላለየ ሃገራት ክትህቦ ዝጸንሐት ብቢልዮናት ዶላር ዝግመት ፋይናንሳዊ ደግፋት ደው ከም ዘበለን እዩ ዝግለጽ ኤሎን ማስክ ብማሕበራዊ መራኸቢ ኤክስ ከም ዝገለጾ ብትራምፕ ንዝተዋህበ መዝነት ብምስገን ወላድኣ ስራሑ ደው የብል እምበር እቲ ዝቆመ ሓድሽ መንግስታዊ ትካል ግን ከም ዝቕጽል ኣመልኪቱሎ ንሱ ወሲኹ በቲ ዝተዋህበኒ መደብ ስራሕ ከም ሓደ ፍሉይ ስራሕተኛ መንግስቲ ኮይነ ግዜ ዝውድኣሉ እውን ኣኺሉ እዩ ድሕሪ ምባል ፕሬዚደንት ዶናልድ ትራምፕ መንግስቲ ዘባኽኖ ዝነበረ ዝያዳ ገንዘብ ንምጉዳል ንዝሃበኒ ዕድል ኣዝየ የመስገን ኢሉ ሓደ በዓል ስልጣን ዋይት ሃውስ ንሮይተርስ ኣብ ዝሃቦ ሓበሬታ እቲ ሓደ እዋን ንነብሱ ከም ቀዳማይ ዓርክ ትራምፕ ገይሩ ዝሸመ ቢልዮነር ካብ ዋይት ሃውስ ንምውፃእ ዝተኸተሎ ኣገባብ ቅልጡፍን ክብሪ ዘይብሉን ነይሩ ኢሉ ማስክ ካብቲ መምሕዳር ከም ዝወፀ ቅድሚ ምግላጹ ምስ ትራምፕ ወግዓው ዝርርብ ከም ዘይገበረ ወሲኹ ዝሓበረ እቲ በዓል ስልጣን ምፍናው ማስክ ብደረጃ ላዕለዎት መራሕቲ ከም ዝተወሰነ ገሊጹ ማስክ ተዋሂብዎ ዝነበረ ግዜያዊ መዝነት ብምብቅዑ ስራሕ ደው ከብል ትጽቢት ተገይሩ እኳ እንተነበረ ኣጀንዳታት ትራምፕ ብቁሉዕ ድሕሪ ምንቃፉ ካብ ዋይት ሃውስ ምውፁእ ግና ኣዘራራቢ ኮይኑሎ እዚ ኣብ ደቡብ ኣፍሪቃ ዝተወልደን ከም ሓደ ፍሉይ ሰራሕተኛ መንግስቲ ስልጣን ተዋሂብዎ ዝጸንሐን ቢልዮነር በቲ ዝተዋህቦ ሓድሽ መዝነት ማለት መምሕዳር ትራምፕ ክሳብ ዘብቅዕ ኣብ ነፍሲ ወከፍ ዓመት ን130 መዓልታት ጥራሕ ክሰርሕ ዘኽእል ሓላፍነት እዩ ተዋሂብዎ ኣብ ዓምዲ ቃለ መሕተት ሚስጢር ሓይሊ ናይ ዝሃገር እዚ ካብ ሓድነትን ፍቅርን እዩ ዝብገስ 3 ግንቦት 2025 ኣባላት ማሕበር ምትሕግጋዝ ተገለልቲ ክፍላተ ሰራዊት 716 ናብቲ ኣብ ዓላጋዴን ብኣባላት ሓይልታት ምክልኻል ኤርትራ ዝህነፅ ዘሎ ልምዓታዊ መደባት ዑደት ከም ዝገበሩ ይዝከር ሓቢሮም እውን ምስኦም ክዘናግዑ ውዕሎም ብዛዕባ ዕላማ ጉዕዞምን ካልእን ኣመልኪትና ምስ ገለ ኣባላት ናይቲ ክፍላተ ሰራዊት ዝገበርናዮ ቃለ መሕተት ይስዕብ ኣብ ዓምዲ ማህደር ጀጋኑ መበል 4 ክፋል ዛንታ ተጋዳላይ ካብ ጉስነት ናብ ማስተርነት ቀሪባ ኣብ መንጎ ዕላልና ሓንሳባ ደይ ሓንሳባ ቦይ ደጋጊሞም ዝተንክፍዋ ዛዕባ ነይራ እናሓሙኻ ድማ ጽቡቕ ኣለዉ እንተኾነ ሎሚ ጽቡቕ ጽባሕ ዘይጽቡቕ ሞት ኣሎ ሕማም ኣሎ ስለዚ ወላ እኳ ንኣሽሩ እንተሃለኹም ምምሳሊ ጽቡቕ መዛኑኻን መርዓ ተቖፂሮም ኣለዉ ወዘተ እናበሉ ኣብ ዕላልና ሕውስ የብሉ እሞ ጎረባብትና ድማ ንዓይኒ ምርዓም የራጉድሎም ነበሩ ኣነ ከዓ ትምህርተይ ክገብር ከም ዝመርጽ ሓፂር ዘረባ እናደርበኹ ይከላኸሎም ነበርኩ በቲ ዝህቡን ዝነበሩ መልሲ ከዓ ክግረም ጀመርኩ እቶም ጎረባብትና ንየበሎ ትምህርቲ ናይ ሰይጣን ብዝብላ ቃላት ጉዳይ ትምህርቲ ፍጹም ክጥንጥኖ ይደፍኡ ነበሩ ንጽባሒቱ ንግሆ ሓሞይ መምጽአይ ኣረጋጊጹ ንገዛና መጺኡ ድሕሪ ምስዓምን ቡን ምስታይን ኣቦይ ሃይለ ማለት ሓሞይ በል ወደይ እንቋዕ ገጽ ወለድኻ ክትርኢ ኣብቅዓካሞ ሕጂ እንታይ መኸርካ ክርኤካ ብቐንዱ ከዓ ብዛዕባ መርዓኽ ሓትቴ መምጽየይ ግዜ ከም ዝትሪኦ ወለዲ ጠርበስበሲና ንብል ዘለና ሕማምን ሞትን መካየድናየን ስለዚ ወለድኹም ኣብ ልዕሊ ምድሪ ከለና ጽጋዕ እንተልኩም እዩ ግርም በለኒ ኣቦይና ደይን እውን በብተራ ንሓሳብ ሓሞይ ድርዕዎ ስልጠና ስርዓተ ጽሕፈት ትግርኛ ናብ ስሙር ስርዓተ ጽሕፈት ዝወስድ ተበግሶ ኣብ ትሕቲ ዝብል ንቋንቋ ተሰካሚ ታሪኽ ባህልን መንነትን ተዛረብቱን እዩ ቋንቋይን ኣስዕበ ውርሻ ትውፊትን ጸጋን ደቂ ሰብ ድማ እዩ ቋንቋ መግለጽ ሰብኣውነት እውን እዩ ደረጃ ምዕባለ እውን ብቋንቋ ዝልካዕ
معبل هاجر معبل قانقا يونن سلازي قانقا نممعبال بعتونت كسرحلو زلويو جزءات حالتات فلما قانقا نايتي زجزو حبرتسب كطفو يوم زصعتو بدحريو بهالون مننتون يبرزلو إذ فتنزي أبلع الحزب إرترا تسريح الليو يقداس حزب إرترا قانقو سلاز عقبة أي تعوتون أبز حلف جزيك قانقو تجرنيا كمكلن سرعته حلك خيرن زحق السلطنة سرعته صحفة تجرنيا بمنستر زينا منستر تمرتن أحتم تحجرن توديبو نلعلي 4 صحافتن غازة إنياتاتن توهيبو نيرو سلطنت دما كاب إيد منستر زينا أتو يمانة جبر مسكال ورقة مسكرنت عدلهم اتبزعبا قطعي مؤكلات صحافات غرنيا زملكت سلطنا بخيلا سيماوي قانقوتات بروفيسور تسفاي تولده مس وكلتي ناي سلستين تكالات بمتحبار تخايدو السلطنا كاب 6 مغابيت كساب 15 غنبوتيو اب قصري منستر زينا توهيبو كاب منستر زينا منستر تمرتي احتم تحجري كفل سندان مرمرن هقدف ماكلاي بيت صحفت هقدف منستر مكلخال منستر حرشا منستر مغعزيان مرخبيتاتن منستر عيون سباو دحنتن كوربوريشن زراتن طريتن ممحدار زوبا ماكل بوليس إرترا أجلجلوت مأسرتن تحدثن إرترا هاماتئ هاكوسئ إريتل إميغريشنن زيجنتن بابور مدري إرترا كاب بحتاوي تكالات ميديا استوكلو كمون حدا ولك دراسي دما تساتفهم نيروم أب عمد كاب زوباتات مسن أو حرشة زيت بربره هابتي نوز زوبا هايكوتا أب مأكلاي كفال زوبا قشباركاس تدكونا قولاقول زعب للو قرص مريت زلو خينو بزيكاتهم دحرنات الناس تواددو أغرو إندسترياوي تكالاتن فابريكاتاتن تنتاو أسراتن بعتاتن حقفو أب قولاقول من محدار كبابي بولتو بياي أراتيتو استقمت قوو إليت نحاوس ختم هايكوتا تقنيتو زحلف بقرب عركب كبايزو وكبا روباقاش بدرجة علم حدا مصنات زنت الالوام حرامز مستريت ماين مغبن تمقيلهم بسلام زنبرولهم برخاتاتن بدرجة زوبا ببزحن ابكال اي درجة سرعة اقمالن زلوو هابتام نؤز زوبا دمايو ازوم ستقصو بهريوانن سب سرحة من تصقاتات زخانة نابت خبابي استنقص سب نقر منقدو تعزيبو زرقاقصهم رخبتات كوينهم لمعات مسنو دماكال زيت بربلت تصقانايت نؤز زوبايو مسنا أو حرشة ويدما لمعات جرادين أبسفح كوابيتا زواجاش باركا بعينتن متأنن إن سفح زخيت زلو تسلات حرشايو قطري نايتهم ربحان أقداسنتن نايت تسلات تجنزيبهم أب مسنا أو حرشة زنتفو حرصو دما بب إوانو يوسخالو نوز زوبا هاي كوتاون أكل نايز بدرجة زوبا زمزقب زلو عبيت زخانو سفحت جرادين يونن أب عمد نقوح دمنا أقراج منقدي نام معبالة اللودو أب تحت الزبل من معبالة عقم سب أب مسرح معبالة حانت هاجر أقداس مدايو تحت قرصن تكالاتن مهنات أقداس بكان تخونه مرحة زحنتت مسرتاو محبرة أقلقلو الزهب دحنت قطصرن قطالنتن مسرح معبالة زرقاقت بمويان تمرتن زعاتقة حيل عيوغن بقدامنت يسرع مودات تحت قرصي تكالاتن تكنولوجين دو كقدم له ويس مهنات بقع سبقة وعقمي زبل حتو لك عكمتي دور هدو تقدم انقاقحو زبل موداتا زي بلوك تعيش شمم كلتيو مداي معبلة أقداسيو اتحادة بزيت حادة ملووت يتكبنا كم زي كالون بروهيو بمنصر اتي قدامنت انهبو مداي استفلالي بدهون وطيتن كلونا خمز خل مرداء دما أقداسيو بزعبا معبلة البزي بلو سنة حساب مرمر مصنعتن تنتنان تغيريو زي معبلا أما معبال زركبان جنا زي معبلان هجرات بزي عرفتي الزربالو زعبا ونيو كوين جن علمنا زيادة بزعبا معبالة استفلاسفت زيادة تدناجر زلا خينو يسمعك يركبو أبغازي تحدث إرترا سوء منستر ولد ميكائيل أبرها بلسان بصوتو زقلت تحستو سفيرو أب عمد فرط عري مبل كلا كفال حرشة وطلات أب 34 عامتات ناتنتا تحت الزبل أب أوان ناتنت بزيكاتن أب قطرات بلمدي استحازا درهو قدنا مربح درهون مفراين قاقحون كم واني نزحزو سب نيرو مبالاي كالن نزي أب قمت بمتو كاب فلما ناتنت منسر حرشة مروصات عاليتات هدليتات شغاويت كاب دقن نامتة نعاتن دما عاكيخو نتتك أمتم عدال جميرو أب زنزحلفا 34 عامتات أستات 213 شح عدتات كأتون كله أستات 7.5 مليون حدا ورحي زعد 100 شغاوي دما تزرقحن أثي بزحن صفحات زرقح عند ما عمتاولنا وسخي خيرو
بتمساسالي أب مفر نهبي أب 1991 أستات 19,000 عسل أنهب منبارهم يجمجم إذا قطري بزجمت عبيت النرأي أب 2025 نابلع لي 46,000 عبي يركب ባህላዊ ቆፎ ንህቢ ብዘመናውን ጋብላውን ቆፎ እናተተክአ ይመጽኣሎ ካብ ጠቕላላ ዘለው ቁጽሪ ኣንሃብ እቲ 51 ሚእታዊት ብዘመናዊ ቆፎ 41 ሚእታዊት ብባህላዊ ቆፎ ዝተረፈ 8 ሚእታዊት ድማ ብጋብላዊ ቆፎ ዝተታሕዘዩ ጋብላዊ ቆፎ እቲ ብቁጠባዊ ጉዳይን ንቕሓት ምሕደራን ብዘገምታ ዝግዝግዝ ዘሎ መስርሕ ምስግጋር ናብ ዘመናዊ ኣገባብ ምርባሕ ንህቢዩ ንምስርሑ ይኹን ንኸተማ ሓድሮ ኣዝዩ ቀሊል ዝኾነ ዓይነት ቆፎ ብምትእትታው ምህርቲ መዓርን ቁጽሪ 4 መዓርን ብተዓጻጻፊ ንምውሳኽ ሓያል ጻዕሪ ይካየዳሎ ሎሚ ኣብ ኩሉ ኩርናዓት ሃገርና መዓር ይፈርሎ ዋግኡ ካብቲ ኣብ ፈለማ ተሰዓታት ዝነበሮ ልዕሊ 400 ናቕፋ ናብ ከባቢ 200 ናቕፋ ወሪዱ ይርከብ ተጠቂሱ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሸቕሎት ኣብ ሕጽኖታት ትዝብል ካብ ዝምርዖ ሰሙነ ገይረ ዘለኹ ባህርያት በዓልቲ ቤተይ ግና ሸቕሎት ፈጢሩለይ ኣብ ቦርሳኣ ከኒና ናይ መከላኸል ጥንሲ ረኺበ እዚ ኸኒና ኣብ ቦርሳኺ ንምንታይ ልክሒስክዮ ብዝብል ዘረባዩ ተላዒሉ እዚ ጉዳይ ዘለዓሎ ዘረባታት ሕጽኖትና ንሰሙን ሙሉእ ሰላም ሲእኑሎ ነገራቱ ዋስደሚሙኒ ገለ ምኽሪ እንተረኸብኩ ኢለ ናባኹም ደው ኢለ ዘለኹ ኢሉ ንዝሓተተ ኣማኻሪ ግቡእ ድሕረ ባይታዊ ሓበሬታ ተወኪሱ ዓጋቢ መልሲ ሂብዎ ይርከብ ኣብ ዓምዲ ተርሙማ ማርሰልን ደብዳቤታትን ራብዓይ ክፋል ጽውጽዋይ 24 ግንቦት መሰረት ባህልን ስነጥበብን ንረክብ ኣብ ዓምዲ ደቂ ኣንስትዮ ፋይናንሳዊ ልቓሕ ደቂ ኣንስትዮን ከምዝምዝኦ ዝግባዕ ዕድል ኣብ ትሕቲ ዝብል መብዛሕትኦም ተጠቀምቲ ወይ ዓማዊል መደብ ውህለላን ልቓሕን መውል ደቂ ኣንስትዮ ዝኾናሉ መድረኽ ተፈጢሩሎ بمسرت حبريتا حلفتي نايت تكال أب 2017 ካብ ዝነበሩ ልዕሊ 67,000 ዓማዊል መውል ኣስታት 36,000 ወይ ልዕሊ 53 ሚእታዊት ደቂ ኣንስትዮ ነይረን እቲ ትካል ኣብቲ ዓመት እቲ ምስ መሻርክቲ ኣካላት ኮይኑ ኣብ ዘካየዶ መጽናዕታዊ ዳህሳስ ዓማዊል መውል ዝኾና ደቂ ኣንስትዮ ብፍላይ ኣብ ምሕደራ ናይቲ ዝልቅሕኦን ዘዋህልኦን ገንዘብ ብልጫ ከም ዘለወን መስኪሩ ነይሩ ብዘይካዚ ኣስታት 91 ሚእታዊት ካብተን ዓማዊል ልቓሕ ካብቲ ትካል ምስ ወሰዳ ካብ ሰብኡተን ይኹን ካብ ናይ ቀረባ መቕርበን ዝወርደን ዝኾነ ይኹን ጸቕጢ ቆይቂ ይኹን ጎነጽ ከም ዘየለ 71 ሚእታዊት ድማ ልቓሕ ምስ ወሰዳ ኣብ ውሽጢ ሃገር ካብ ቦታ ናብ ቦታ ከም ድላይን እናተንቀሳቐሳ ክሰርሓ ሙሉእ ናጽነት ከም ዘለወን ኣብቲ መጽናዕቲ ኣረጋጊጹ ነይሩ እዚ ብሰንኪ ሕጽረት ገንዘብ ካብ ኣፍራይነት ዝበኩር ዜጋ ኣይክህሉን እዩ ዝብል ዓብ ጭርሖ ተሓንጊጡ ኣብ 1996 ንስራሕ ዝተበገሰ ትካል ክሳብ 2021 ኣብ ዝነበረ ናይ 25 ዓመታት ጉዕዞ ጥራሕ ንኣስታት 1 ሚልዮን ዓማዊል ብድምር ከባቢ 3.4 ቢልዮን ናቕፋ ከለቅሕ ክኢሉ እዩ ደቂ ኣንስትዮ ድማ ካብ ዝተጠቕሰ መጠን ልቓሕ ክሳብ ክንደይ ተረባሕቲ ኮይነን ክህልዋ ከም ዝኽእላ ንምግማቱ كتقم زخلا يكونن أب عمدي من هنا وهناك ببلوت نتبي كالأي درجات زازمت أمريكاوي تمهاريت من بابن متحفن أطراب زي مخاله نسرعة تمرتي هجرات تخصص كل تمناتو دحري 19 عمتات بمنقدي مبرر حبريتات تيك توك كرهبا مخالنن بزرما نخلتي أنس زفلالين قبنا وسرح شوية هتانات كم استخشحة تحبيرو زنوح بعراي أم مزقب كبروسن جينس سفيرو زبلون كالوتن أقرمتي تحشتات قريبهم يتنحنا أبايت ناتنت وحسنة مقبين من رقاقات تسلاسلو عبيت نتفتات تدهسيسهم أب عمدي وحتى التفل نهتانات زمتنو أزانا قاعتين مهارتن تحشتات يتنحنا أب عمدي سروة البحرية عينة وحسنة فريات عسان معقاب سلاسلو سرحاتن تنتباريقهم قال دحرنا تنت تدوكينن عبيت آرين كاب زركبا كبابيتات زدسس تحستو يتنحنا أب عمدي ديفلوبمنت أب إرترا أب هزبا وطعنا سجبتا عوتات مبل كالعين زازا من كفال قريبو أب عمدي سبوتلايت أب ودب حبرات هاقرات قطباو كوميشن أفريقا أب إرترا وحسنة مقبين مرقاقات أجمعتن تفتات كمستسالسلو مسكيرو أب عمدي Culture and Arts هجراوي أرما إرتران زخنة جمل زلالي تحستو قريبو زخبركم تعزبت تلفزيون إرترا نلون استدلو مدد داساس حتمت أبزي يفتم سلام